سلام تخاتلتي يار تي في ببزلخ مو سلامنت عنان انداتمننا نلومي سولوس حدث حساس استدالوه الاتاو زينا حيزنا لكم مزينا لنا كسامو داتا مدبنا مسانا خصنهون دعدمنا سابسكرايب زي قبركم سرانا إذا چانال نخدكونو سابسكرايبن نايدول ملكت بمتواغن معالتاوي ننزرقوهم مدباتنا توقادستي نخدكونو متبعخومن هانستي رويتاتكومن نزيادة عبيتنا بمخانو قدمنا لبو مسكانا نغرب زخبركم تخاتلتي نابتين لوم يستدالوه الاتاوي مسنادونا خسقركمي مسانا تنحو منستري قدايت وطايا أمريكاتي أمونغو فيرالال منغستن حيلتات تقرأين تولي عزولو قوانتي تتو خبل اتغلولو بزت خفتح تسويعو اتتمالي زوات حبريتا مايك بامبيو مسكدامي منستري إثيوبيا خمس زراربن بزعباتي تولي عزولو قوانتي شاولوتو خمس قلتسن حبيرو نسوا بأمريكا وكلتي حبرت أفريكان كمون كالوت علم لخوان مشارختن أبزتن أركن كحجزو دلوات كمزخونو قليتو اتي منستر سلاموان سبات سدتنياتات كمون كابتو كينات زهدمو زلو سيفيلاتن زغون قدات كيبتحهم كحلو خمزلوهم أب كل التقراي دما سبعوي حاجز نمبصح من قد خفتن حاتيتو فيرالو منغست إثيوبيا كل التقراين ببوليتيكاون حق منغستاويان قدايات النوي حوان كتفانون دحر مسنح بسلسة حدار حيلتات تا تقراي نمعسكرات نايت كلل أبتي كل عسكيرو زنبرك كفال سراويت إثيوبيا تكعم كمل قداماي منستر أبي حمد دحر مخصاصو ناب كل عقوانتي أمرحهم أبي حمد تمال نوايتو إثيوبيا أبزهابو مدارة أبتي كونات زغون استقود سلاموي سب كم زينبر حبيرو يخون انبر مزيقون سيب استأساسر بزوحات سلامويان سبات كم زموتون كم زغوصلون كلاوي ميدياتات تقراي خيقلتسان تسانيهنين أبزي تولي عزولو كينات بأماي زغوط صورو سبات مويتون كونو خمز خلو خيقلتسان كرلو بعسر تتاتا شحات زغوط صورو دما كاب بيت نبروتهم تمزنابيلوم يركبو قداماي منستر إثيوبيا دكتور أبي أحمد تمالي 30 حدار كلتاشن إسران مس منغست كل تقراي كونات كابز جمر نفلا ماغزي أب حمشاي هاقراو قبائي نحطوتات توكلت بيت مخري ملاشيبو أبي أحمد ناب سلطان كرم ممسون دحريون بتي ننوح عمتات أب حيلتات مكل خال هاجرن ستتان زرع على سلطان تغاط يروح بعبلال نتزمر حزنا برح وحات بحسابن جبرن هناك قتلت فتنة 5 زقات أمو تزاريبو أتينا يلوطي حيلي أقول عتكن مدلاون سلزينا برو أتزنا برو وتدراون ستاون أون بتولرت تجري استعبل اللي بنبارو نايري فورم حسابات بزقباء نخي تكبرت سجم كم زنبره كونتات كسب زم عرارن أفتون تكالات النويح جزيات كم ستممن حبيروم أبز حلف خلت عامة منفقن مرحتي عوحات እንደገና ናብ ስልጣን ንخمصو بمحلان ببهرن ሃይማኖትን አሳቢቦም بحبوق ዘሳወሮ 113 ግጭታት ከም ዘጋጠመን በሰንከት ግጭት ካ ብዙ ህይወትን ንብረትን ከም ዛዕነው ተዛሪቡ مرحته هوهات كاب تقراي زوت برت يتنيلون بمبال نتي سراوت سمين از أبز حلفة إسران حدن عمتات زخعبتو عدكن ميسايلن موسى كم زخل كلون نقرات كي تقوهار بمرجدا انخفتح زكالو خمز قبره نتبايتو أرديو نقول دايتا بكندي بهلخن حنن بعركن حدقتن كفتح بمحلان نويح 5 ساعرن از حجاق قاتي مزلو كنت نخيمت نمو قادون بزكالو عقمي كم زتتأممن انتغون أبز سراوت سمين از متقعتي مساقات أما كينو زي تتصاور ورنت يلم بمبال حقن مخبار سراويت فيدرال حقن خخبر كم زعزز حبيرو قال خفال كابت حدقا زوردو حيلتات سمين از قاليو براتون عتقون حيزو قاليو خا طرح ايدون زبانون ناب إيرترا مساتوا حزب إيرترا زدن متحقاز كم زقبرلو كم زبلعون كم زستيون بزقباء خم زعتقونون تزاريبو منغست خلال تقراي حيلتات إيرترا ابتو كونات كم زساتفو خصصن كله منغست إيرتران إثيوبيان جن نتخصي كم زنصغو يذكر اتي غونص مستجمره مرحته وحات بغوندرن ولو نابيلوم ناماكل هاجر ناي مقصال زنباله خمز نبروم ابي احمد تزاريبو انتخونه مرحت تግራይ نمسل رئيس محدر حزب تግራይ مكل خال يواغو خمزلو يوم ززاربو دكتور ابي نافصاصمه اتسرحيتن وفري ازتاوي سراويت فيدرال بزرزر قليصو اتوفري اب 3 سمون كم استودن اب كله توفري اب كتماتات تግራይ بسراويت فيدرال ولا حدا سب كم زيموتن غدات كم زيوردن ارديو بوغن منغست كل تግራይ ግን اب استفلالي كتماتات بدبداب كبيد برت سلامويان سبات كم زموتون سيفيل كم استخلابتون خغلصو صنيهم አለው أبز حلف خلت عامتات بمليون زقط صوروز تمزنابلو سبات سلزت أيسنا زوم حجين أب سودان آتيوم زلو 30 شح سدتنياتات أب حد سير جزيه كنملسوم كنت أيسوم من تساقمي بلنان قبل وسيخو تزاريبو أتومنا بسودان سيروم زلو خاه مبزحتهم من سيات دك تبعتون يوم كبعتهم أماي كادرها قبل زفت سمون تخوينهم ناب حقي خربو يوم نتوم نسوهات جن كنت أيسوم ينايلو
ይኹን እምበር UNHCR ኮነ ኣብቲ ቦታ ዝበፅሑ ጋዜጠኛታት ብዙሓት ቆልዓ ሰበይቲ ዝርከብዎም ስደተኛታት ኣፈቅዱ ጽላላት ተጸጊዖም ረድኤት ይጽበዩ ከም ዘለዉ የርአያን ይዛረባን ኣለዋ። ሮይተርስ ቃሎም ዝሃቡ ስደተኛታት ኣብ ምዕራብ ትግራይ ብሰራዊት ፌደራል መጥቃዕቲ ከም ዘጋጠሞም ይሕብሩ። ዶክተር አብይ እቶም ብሕጊ ዝድለዩ ዘሎ መራሕቲ ሕወሓት ብሳተላይት ብቃልዕ ከም ዝረኣይዎም እንተኾነ ቆልዓ ሰበይቲ ንዘይምጉዳእ ከም ዘይደብደብዎም ብምብራህ ዘመናዊ መሳርሒ ዓጢና ስለ ዘሎና ከካብ ዘለዎ ናብ ሕጊ ክነቅርቦም ኢና ኢሉ ሕጂውን እንተኾነ ካልእ ሞትን ንወትን ከይሰዓበ ብሰላም ኢዶም ክህቡ ጸዊዑ። መራሕቲ ሕወሓት ግን መሰል ህዝቦም ንምሕላው ክሳብ መጨረሻ ከም ዝዋግኡን ትግራይ መቃብር ጸላእታ ከም እትኸውን እዮም ዝገልጹ። ዶክተር አብይ ሰላምን ልምዓትን ዝናፍቁ ህዝቢ ትግራይ ኣብ ዘዝኣተዎ ከተማን ገጠርን ህዝቢ መራሕቲ ሕወሓትን ሰራዊት ፌደራል ክውግኡሉ ዘጠዎ ኣጽዋር ይረክቦም ብሰላም ይቀብሎም ከም ዘለዎም ሓቢሩ። መራሕቲ ክልል ትግራይ አብይ አሕመድ ንፌደራላዊ ሕገ መንግስቲ ብምጥሓስ ኣህዳዊ መንግስቲ ንምፍጣርን ብምስምስ ምክልኻል ለበዳ ኮሮና ቫይረስ ናይ ምርጫ ግዜ ብምንዋሕ ናብ መልኪ የምርሕ ኣሎ ክብሉ እዮም ዝኸስዎ። ኣብ ርእሲኡ አብይ አሕመድ ምስ መንግስቲ ኤርትራ ተሻሪኹ ኮጋድና ምድልዋቱ ወዲዩ ኣሎ ኢሎም ክኸሱ ድሕሪ ምጽናሕ ምስ ሰራዊት ሰሜን እዝ ዝተጋጨው። አብይ አሕመድ ሰራዊት ምክልኻል ኣብ ሕወሓት ንዘለዉ ውሑዳት ዘረክቲ ሰላም ንዝበሎም ሓለፍቲ ናብ ፍርዲ ንምቕራብ ሰራዊት ምክልኻል ስጉምቲ ክወስድ ድሕሪ ምእዛዙ ሰመዚ ትግራይ መቃብር ወረርቲ ክትከውን እያ ብምባል ህዝቢ ክኸትት ጸዊዖም። አብይ አሕመድ እቲ ወፍሪ ንከተማታት ትግራይ ሓራብ ብምውፃእ ኣብ 3 ሰሙን ከም ዝተዛዘመ ንባይቱ ሓቢሩ። ይኹን እምበር ዶክተር ደብረጽዮን ገብረ ሚካኤል ሓይልታት ጸጥታ ትግራይ ኣብ ዝተፈላለዩ ከባቢታት ምስ ሰራዊት ኢትዮጵያ ይዋግኡ ከም ዘለዉ ንሮይተርስ ብናይ ጽሑፍ መልእኽቲ ሓቢሩ ክትብል ሮይተርስ ኣፈነዋ ገሊጻ። ኣብ ዝሓለፈ መዓልታት እውን ኣብ ከባቢ ዓበዓዲ ተንቤን ነፋሪቱ ሚግ 23 ከም ዝወደቐን እቲ ፓይለት ከም ዝተማረኸን ትግራይ ቴሌቪዥን ጸብጺባ። መንግስቲ ኢትዮጵያ ግን ሓሶት ክብል ነጽይዎ። አባል አልሸባብ ዝነበረ መምህር ብጥይት ተረሺኑ። ኣብ ሶማሊያ ሓደ ናይ ኮሌጅ መምህር ምስ ካልኦት ክልተ ሰባት ብሞት ተቐፂዖም። እቶም ብሞት ዝተቐፅዑ ሰባት መንግስቲ ካብ ዝእዘዙ ወታደራት ብዝተተኮሰ ጥይት ከም ዝተቐልዩ ተፈሊጡ። እቲ መምህርን ካልኦት ክልተ ሰባቱን ንእስላማዊ ጉጅለ አልሸባብ ወኪሎም ኣብ ቅትለት ብዙሓት ሰባት ኢድ ነይሮም ክብል መንግስቲ ሶማሊያ ይኸሶም። እቲ ናይ ሞት ብይን ኣብ ከተማ ሞቃዲሾ ኣብ ዝርከብ ቤት ፍርዲ እዩ ተዋሂብዎ። መሐመድ ሓጂ አሕመድ ኣብታ ከተማ ኣብ ዝርከብ ሓደ ኮሌጅ ፍሉጥ ናይ እንግሊዝ መምህር ምንባሩ እዩ ዝግለጽ። ካብ ዝሰርሓሉ ሙያ መምህርነት ብተወሳኺ ግን ኣብ ውሽጢ አልሸባብ ከም ቀታሊ ሰብ ኮይኑ ይሰርሕ ምንባሩ ሰብ መዚ ሶማሊያ ይሕብሩ። ኣብ ቅትለት ብዙሓት ሰብ ስልጣኑን ተሳትፉ ከም ዝነበሩን ጽብጻባት ይመልክቱ። ምሕረት ዘይፈልጥ ቀታሊ ሰብ እዩ ብዝብል ዝግለጽ እቲ መምህር ኣብ ሞቃዲሾን ቤናርዲርን ዝርከብ ጉጅለ ቀተልቲ ይመርሕ ነይሩ ይበሃል። ብቅድሚ ትማሊ ሰንበት 29 ሕዳር ድማ ካብ መንግስቲ ትእዛዝ ብዝተዋሃቦም ወታደራት ምስ ካልኦት ክልተ ሰባት ብጥይት ተቐቲሉ። እቲ ወዲ 27 ዓመት መምህር ብዝተፈላለዩ ሳጓታት ዝፍለጥ ኮይኑ ኣብ ቅትለት ናይቲ ብ2017 ዝተቐተለ ጀነራል ዓብዱላሂ መሐመድ ሸኽ ተሓታቲ ገበነኛ ምዃኑ ከም ዝተረጋገጸ ቤት ፍርዲ ኣፍሊጡሎ። ብተወሳኺ ኣብ ዝሓለፈ ዓመት ብዝተፈጸመ ቅትለት ምቕታል ዓቃብ ሕጊ መሐመድ ዓብዱራሕማን መሐመድ ሓላፊ ፖሊስ ነበር ኣምድ ሓጂ ኣሎን ገበነኛ ኮይኑ ስለ ዝተረኽበ እዩ ብሞት ክቕጻዕ ዝተገብረ ተባሂሉ። ኢራናዊ ተመራማሪ ሞሰን ፋክሪዛዴህ ብሪሞት ብትቋጸሩ ኣጽዋር ተቐቲሉ ኢላ። እቲ ቅትለት ብእስራኤልን ኣብ ስደት ዝርከብ ሓደ ተቃዋሚ ሰልፊ ኢራን ከም ዝተኻየደን ኢራን ትኸስስ። ላዕለዋይ ሃገራዊ ሓላፊ ድሕነት ዓሊ ሻም ኪሃኒ ከም ዝሓበሮ ኤሌክትሮኒካዊ ናውቲ ተጠቂሞም ንመንኪናት ተመራማሪ ከም ዘቃጸልዋ ገሊጹ። እስራኤል ክሳብ ሕጂ ዝሃበቶ ወጋዑ መልሲ የልቦን። ኣብ መጀመርታ 2000 ፋክሪዛዴህ ፕሮግራም ኒውክሌር ኢራን ኣብ ምምዕባል ዓብዪ ግደ ዝተጻወተ ተመራማሪ ኮይኑ ኣብ መጀመርታ 2000 ፋክሪዛዴህ ፕሮግራም ኒውክሌር ኢራን ኣብ ምምዕባል ዓብዪ ግደ ዝተጻወተ ተመራማሪ ኮይኑ ኢራን እቲ ምምዕባል ኒውክሌር ንሰላማዊ መዓላ ዝውዕሉ ይትብል እንተኾነ ብምኽንያት እዚ ሃገራት ምዕራብ ኣብ ልዕሊ ኢራን ቁጣዊ ማዕቀባት ኣንቢራና ላየን። ፋክሪዛዴህ ብዝተፈጸመሉ መጥቃዕቲ ክቆስል እንከሎ ኣብ ምዕራባዊ ሸነኽ ቴህራን ከተማ ኣብ ሳርብ ዝነበረት መንኪኖ ድማ ብጥያይቲ ተሃሪማ ተቃጺላ ትብል። ኣብ ልዕሊ እቲ መንኪና ናይ ቦምባ መጥቃዕቲ ከም ዝተፈጸመውን ትገልጽ። ኣብ ማሕበራዊ ሚድያ ዝተዘርግሑ ምስልታት ድማ ስብርባርን ደምን ከምኡውን ብዓረር ጥይት ዝተሃርመት መንኪና ኣርዮም። ኣብ መጀመርታ ሚኒስትር
ሽም ክልኻለት ሃገር ኣብ መንጎ ሓለውቲ እቲ ተመራማርን መጥቃዕቲ ዝፈጸሙ ሰባትን ናይ ተኹሲ ምልዋጥ ነይሩ ክብል መግለጺ ከም ዝነበረ ይዝከር። ሓደ ኢራናዊ መሰኻኽር ዓይኑን ግብረ ሽበራውያን ዝተባህሉ ካብ 3 ክሳብ 4 ዝኾኑ ሰባት ቀቲሎም ነይሩ። መራኸብቲ ማዕኸናት ኢራን ከዓ ተመራማሪ ፋክሪ ዛዳህ ብርሕቐት ብእትቋጽሮ ብረት ወይ ድማ ብሳተላይት እዩ ተቐቲሉ ይብላ። ብሶኒካ ሓላፊ ቤት ምኽሪ ድሕነት እቲ ሃገር ሪር ኣድሚራል ሻምኪሃኒ ፍሉይ ኣገባብ ብምጥቃም ብርሕቐት ዝተፈጸመ መጥቃዕቲ እዩን ይብል። ኣዝዩ ዝተሓላለኸ ልኡኽን መፈጸምታ ናይቲ መጥቃዕቲ ክብል ገሊጹ። ትካላት ድሕነትን ስለያን እቲ ሃገር ፋክሪ ዛዳህ ንምቕታል ውጥን ከም ዘሎን እቲ መጥቃዕቲ ኣበይ ይፍጸም ይብልን ሓበሬታ ከም ዝነበሮም ሓቢሩ። ነዚ ኸ ብስደት ዝርከብ ተቃዋሚ ሰልፊ ሙጃሃዲን ክሃልቕን እስራኤልን ተሓተትዮም ኢሉ። ሚኒስትሪ ድሕነት እስራኤል ሄሊ ኮይን ብሶኒ ንሓደ ሬድዮ ኣብ ዝሃቦ ቃል መን ከም ዝቐተሎ ኣይንፈልጥን ኢሉ። እንተኾነ ኒውዮርክ ታይምስ ሓደ ላዕለዋይ በዓል ስልጣን እስራኤል ፋክሪ ዛዳህ ዝመርሖ ፕሮግራም ኒውክሌር ኢራን ንዓለም ስጋት ስለ ዝኾነ ዓለም ንእስራኤል ከተመስግን ኣለዋን ኢሉ። ከም ጸብጻብ ፎርቦስ እንተኾነ ድማ ኣብ ማእከላይ ምብራቕ ብርሑቕ እትቋጽሮም ኣጽዋርን ናይ ካልእ ጠበንጃታትን ብሰፊሑ ኣብ ጥቕሚ ይውዕል ከም ዘሎ ገሊጹ። ስነ ስርዓት ቀብሪ ኢራናዊ ተመራማሪ ኒውክሌር ፋክሪ ዛዳህ ትማሊ ኣብ ቴህራን ተፈጺሙ። ሚኒስትሪ ሃገራዊ ድሕነት መሐመድ አልዓቢ፣ ኣዛዚ ሓለዋ ሰውራ ጀነራል ሁሴን ሳላሚን ሓላፊ ፕሮግራማት ኒውክሌር ዓሊ ኣኽባር ሳልሒን ኣብቲ ስርዓተ ቀብሪ ተረኺቦም ጀነራል ሁሴን ዝደለናዮም ጉዳያት ከም እንበጽሓሎምን ጸላእትና ክፈልጡ ይግባእ፣ ብህዝቢ ኢራን መልሲ ዘይረክብ ገበን ተግባር ራዕድን ካልእ ሕማቕን ተግባርን ከም ዘየለ ከዓ ይፈልጡ እዮም ኢሉ። ዝኸበርኩም ተኸታተልቲ ያር ቲቪ ሎሚ ዝበልናዮ ዕለታዊ መሰናዶና ኣብ ዝወዲና ኣለና። በብዘለኹሙ ሰላም